ካብዚ ቀፂልና እምበኣር ክቡራት ተኸታተልትና ንኡስ መደብና ቆላሕታ ዝዳህሰሰቶ ትሕዝቶ ኢና ከነቕርበልኩም። ንሎሚ ንኡስ መደብና ቆላሕታ ወይ ድማ ቆላሕታ ናይ መደብ ሞዛይክ ምስ ስነ ጥበበኛ ዮናስ ምሕረተኣብ ማይናስ ዝተፈላለዩ ናይ ኣካለ ስንክልና ዘለዎም ከምኡ እውን ፅሙማን ምስትምቓር ናይ ስነ ጥበብ ዘዳለውዎ ትሕዝቶ ዘዳለውዎ መደብ ኢና ብሓባር ክንከታተሎ። ናብታ መደብ ክንሰግር። ድምፂ ተስፋ ካብ ህዝቢ ይስማዕ፣ ድምፂ ኣድናቖት እውን ኣይተሳእነን። ኩሉ ሰብ በቲ ዝቐርብ ዝነበረ ምርኢት ሕጉስ እዩ ነይሩ። ገለ ይነብዕ፣ ገለ ይስሕቕ፣ ገለ ድማ ብኣግሪሞት ይከታተል። ጽባቐ ህይወት በቶም ኣይክእሉን እዮም ዝበሃሉ ግን ከኣ ብዙሕ ዝኽእሉ ዝተጋህደላ ምሸት እያ ነይራ። ካብ ውሽጢ ብርሃን ዓለም ዝሰኣኑ ዓይነ ስውራን ብርሃን ጥበብ ይወጽእ ነይሩ። ብእዝንቶም ድምፂ ዓለም ዝሰኣኑ ግን ከኣ ልዕሊ ኩሉ ንውሽጦም ዝሰምዑ ጽሙማን ደሃይ ፍቕሪ ይስማዕ። መግለጺ ናይዚ ድማ ጽሙማን ብፍጹም ስምረት ክስዕስዑ ተራእዮም። ኣእጋር እንታይ ሰሚዐን እየን ሰሚረን? ብዘይ እዝኒ ድምፂ ህርመት ከመይ ኢሉ ኣትዩ? ወይስ ንሓንቲ መዓልቲ እዩ እዝኒ ተዋሂብዎም? የገርም እዩ። ዓይኒ ብዘይብሉ ድራማ ተሰሪሑ፣ እዝኒ ብዘይብሉ ሙዚቃ ተሰሚዑ። ኣብዛ ናይ ሙዚቃ ምርኢት እዚ ከመይ ኢሉ ኮይኑ? ካብዛ መደብ ንከታተሎም። ስማዕ እንዶ፣ ኣነ ግን ሓንቲ ምስላላሲ፣ ምስላ ድያ ዋላ እንታይ ድየ ትረድኣኒሲ? ዕዉር ኣይሓዝካ፣ ከመይ እያ እዚኣ? ዕዉር ኣይሓዝካ። ክትኒ ንዓርከ እዚኣ ደኣ ምስላ ዘይኮነት እንታይ እያ? ፍቕርኻ ትገልጸሉ መድረኽ ምፍጣር ልቦና እዩ። ብፍላይ ድማ ሕልምኻ ክውን ጌርካ ሕልሚ ሰባት ክውን ክኸውን ምጽዓር ሕልፍ ዝበለ ዕብየት ናይ ህይወት እዩ። ሓቀኛ ፍቕሪ ዝግለጸሉ መድረኽ ድማ ይኸውን። ስነ ጥበበኛ ዮናስ ምሕረተኣብ ማይናስ ምስዞም ስነ ጥበብ ኣካል ህይወቶም ክገብሩ ሕልሚ ዘለዎም ዓይነ ስውራን ከምኡ እውን ጽሙማን ናይ ሙዚቃ ምርኢት ኣዳልዩ። ካብ ሙሉእ ሃገር ካብዞም ጽሙማንን ዓይነ ስውራንን ስነ ጥበበኛታት ኣኪቡ ድሌት ውሽጦም ኣብ ባይታ ከርእዮ እዩ ነዚ ሓሳብ ኣበጊስዎ። ብዙሕ ግዜ ምስ ዓይነ ስውራን ገለ ይኸይድ እየ፣ የዘናግዖም እየ፣ ዝኾነ መደባት ዕድሙን እዮም። ሽዑ እንታይ እዮም ድብሉኻ እቶም ኣብኡ ዘለዉ ዓይነ ስውራን ኩሎም ኣብ ዝመጽእ ዘሎ ሰንበት ንኽስተባ ኣምጻልና ኣብሉኻ። ሕጂ ነቶም ብእዝኖም ዝፈትዎም ስነ ጥበበኛታት፣ ነቶም ብእዝኖም ጥራሕ ዝሰምዕዎም ድምፃውያን ተዋሳእቲ ብጣዕሚ እዮም ክመጽዎም ዝደልዩ። ሕጂ ግን ሽዑ እንታይ ሓሳብ ነይርኒ፣ ብዙሓት ሙዚቀኛታት ኣለዉ ዓይነ ስውራን። ኣብኡ ኸ ኣብቲ ቤት ትምህርቲ ብርሃ ባህታ ንኣሽቱ ቆልዑት ከዓ ሙዚቀኛታት ኣለዉ። በዞም ንኣሽቱ ሙዚቀኛታት ጌርና በቶም ዝፈትዎም ደረፍቲ ጸዊዕናስ ሓደ ኮንሰርት ክንገብር ኢና ንብል ነርና ምስ መምህር ዮናስ። ሽዑ ናይ ኮቪድ ኩነታት ምስ ኣጋጠመ 4 ዓመት 5 ዓመት ሰቒሉ ድሓር ኣብዚ ሕጂ ተበጊሳ ማለት እዩ። ሕጂ ምስ ተበገሰት ግን ብሰፊሕ ክንሕዝ ኣለና ተባሂልና፣ ንመምህር ዮናስ ነጊረዮ። ኩሎም እቶም ሙዚቀኛታት ዓይነ ስውራን ኣብ በበቲ ዝተማህሩሉ ዓውዲ ኣብ ሙሉእ ኤርትራ እዮም ፋሕ ኢሎም ዘለዉ። ነዚኦም ክነምጾም ኣለና ተባሂሉ ነዞም ኩሎም ሙዚቀኛታት ኣኪብናዮም ማለት እዩ። እዚኦም ምስ ኣከብና ተወሳኺ ደረፍቲ ኸዓ እቶም ኣብዚ ግዜ እዚ ኣብ ደሓን ኩነታት ዘለዉ ደረፍቲ ኸዓ መሪጾም ባዕሎም ማለት እዩ። ማለት እቲ ኣብ ርእሶም ሓጻር ስለ ዝኾነ እታ ኮንሰርት ኣብ ሓጺር ግዜ ክነርእያ ስለ ዘለና ስለ ዝተባሃልና ቀልጢፎም ነቲ ኣብ ርእሶም ዘሎ ደራፋይ መሪጾም ማለት እዩ። ንኽስቶ፣ ንኽስቶ፣ ንኽስቶ ጸዋዓልና ኢሎምኒ። ነዚኦም ድምፃውያን ከዓ ምስ ጸዋዕኩም እዞም ድምፃውያን ከዓ ብሓጎስ ተቐቢሎም እታ መደብ ማለት እዩ። ኮሜዲ ከዓ ንግበር ምስ ዓይነ ስውራን ኮይንና ተባሂልና ምስ በዓል ቴኒኒ ገለ ተዘራሪብና ካብቶም ዓይነ ስውራን ተዋሳእቲ ኣምፂና ሓንቲ ኮሜዲ ከዓ ሰሪሕና ማለት እዩ። ሳልሳይ ኣብ መንጎ ሓደ ሓሳብ መፅዩ። እቲ ሓሳብ፣ ካብ ቤት ትምህርቲ ጽሙማን ከ ጽሙማን ኣምፂናሲ ተላሃይቲ ደይ ንገብር ተባሂሉ። እዚኣ እታ ዝኸበደት ነይራ ማለት እዩ። ከመይ ጌራ ትኸውን ክትከውን ኣይትኽእልን እያ ንፈትና። ንፉዓት ሳዕሳዕቲ ጽሙማን ኣለዉ። ስለዚ ኬድና ናብ ቤት ትምህርቲ ጽሙማን ኬድና ከምዚ ደሊና ኣለና፣ ካባኹም ተልሃይቲ ደሊና ኣለና፣ ከምዚኣ ኣላ ሓንቲ ፍልይ ዝበለት ናይ ዓይነ ስውራን ፕሮግራም፣ ኣብኣ ከኣ እሶም ከም ተልሃይቲ ኮይኖም ክሰርሑ ተባሂልና ከድና ናብ እንዳ ጽሙማን ኣለዉ ክስዕስዑ ዝደልዩ ተባሂሉ ተመሪጾም 40 ዝኾኑ መንእሰያት ረኺብና ማለት እዩ። ንፉዓት ሳዕሳዕቲ ገለመለ። ሕጂ ነዚኦም ክምህረልና ዝኽእል ሰብ ከኣ ኪሮግራፈር፣ ሓደ ኪሮግራፈር ከድሊ እዩ ተባሂሉ ናብ ዋልታ ከድና ከኣ ጉጅለ ባህሊ ዋልታ ወዲ ብሪ ጸዊዕና ነዚኦም ኣብ ሰዓት 5 ካብ ሰስርሖም ምስ ተፈደሱ ክሳብ ሰዓት 7 ሳዕስዒት እንዳላመደ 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 ኣብ ጽቡቕ ደረጃ ኣምጺዎም ማለት እዩ። ዮናስ እዩ ደዊሉለይ፣ ማይናስ ደዊሉ ከምዚ ዓይነት መደብ ኣሎ ኢሉ ብኣካል ተራኺብና ማለት እዩ። ከምዝን ከምዝን ኣሎ እሞ ናይ ጽሙማን ምስ በለኒ ኣትሊስት ክኣምኖ ኣይከኣልኩን። በቃ ከምዚ ምስቲ ክስታይ ምዃኑ ምስ ኮሜድያን ምዃኑ ገለ ኣይተቐበልኩዎን። ከምዚ ድላገጸለይ ዘሎ መሲልኒ ደሓን ካልእ መደብ ብኻልእ ንራኸብ ገለ ኣይኣመንኩዎን ከይደ። ዘሴም ካልኣይ ርክብ ጌርና ንምንታይ ከምዚ እንታይ ሓሲብካ ብዛዕባኡስ እንታይ እተዳለኻዮ ነገር ኣሎ ምስ በለ ናይ ብሓቂ ዲኻ ኣይኣመንኩዎን። ስጋብ ናብቲ ቦታ ዝወስደኒ መወዳእታ ግን ሒዝኒ ከይዱ ኣብቲ ቦታ ኣብቲ መዓስከር ናቶ ኣብቲ ካምፕ ኣሎና እቲ ኦፊሳት ዘለዎ ናቶ ኣብኡ ከይድና ምስ ረኣናዮ ከምዚ ዋላ እቲ ሓሳብ ኣበጋግስኡ ደስ ኢሉኒ። ሓጎሶም ካብ ቃላቶም ኢኻ ትግንዘቦ። ኪንዮቲ ምርኢት ነቲ ምርኢት ኣብ ምድላው ዝሓልፍ ዝነበረ ናይ ሕብረት ግዜ ዝያዳ ኣብ ኩሉ ሸነኽ ህይወቶም ከም ዝጸልዎም ርዱእ እዩ። ምኽንያቱ ካብቲ ጽጉም ኢልካ ኣብ ገዛ ምውዓል ስለ ዘናገፎም፣ ምስ መዛንኦም ኢሂን ምሂን ክበሃሃሉ ስለ ዝኸኣሎም ድማ፣ ካብ ኩሉ ኣብ ልዕሊኦም ዝተራእየ ተገዳስነት ውሽጦም ዘሐደሰ እዩ ነይሩ። ሰብ ካብ ፍቕሪ ዝዓብዮ ነገር ከም ዘየለ ዘተንበሀ ኣጋጣሚ። እዚ ካብቲ ስምዒት ዝተሓወሶ መግለጺኦም ክንርድኦ ንኽእል። ዓይነ ስውራንን ጽሙማንን ጽቡቕ ኢና ዘለና። ብዙሕ ዕድላት ተኸፊቱልና ኣሎ። ሓቢርና ምስራሕና ብጣዕሚ ሕጉሳት ኢና። ጽቡቕ ኢና ንረዳዳእ። ብሕጂ ኸኣ ጽቡቕ ጌርና ክንላለ ኢና። እዚ ብሓባር ምስራሕ ክነማዕብሎ ኢና ድማ ንደሊ። ክንቅጽሎ ኢና። ካብ ዝገርመካ እቲ ኮንሰርት ኣብዚ ዓዲ እቲ ዝዓበየ ኮንሰርት ክወሃቦ ዝግብኦ ክብሪ ተዋሂብዎ እዩ። ተረዲካኒ? ዴኮሬሽኑ ገለ መለ ገለ ባህልን ስፖርትን ናይ ብሓቂ ንሕና ኣይተጸበናን። ንሕና ዝበልናዮም ኣዳራሽ ኢና ኢልና ነርና። ተረዲካኒ? ግን ካልእ ኩሉ ንዕኡ ዘድሊ ብምሉኡ ክንሽፍነልኩም ኢና ተባሂሉ ኣብቲ ተሳኢሉ ዘሎ ከም ትርእይዎ እቲ ኮንሰርት ዝበሃል ናይ ብሓቂ ኣብ ህይወትናስ ዘይርሳዕ ትዝታ እዩ ፈጢሩልና። እቲ ናቶም መንፈስ ዝፍለ እዩ። ምሻለ ኩሉ ነገሮም ብጣዕሚ እዩ ከምዚ ክስታይ ዝገብረካ ደተባብዓካ ንክትሰርሕ ንዝያዳ ጻዕሪ እውን ንዓኻ ይሓተካ እዩ። እታ መድረኽ ንገሊኦም ንመጀመርታ እዋን ባና ሕልሞም ክውን ክኸውን ከም ዝኽእል ዝረኣዩላ እያ ነይራ። ንገሊኦም ድማ ኣብ ዝለዓለ ደረጃ በጺሖም ሓደ መዓልቲ ዓበይቲ ስራሕ ክሰርሑ ከም ዝኽእሉ ኣንፈት ዝሃበት። ኩሉ ሰብ ብፋጻን ጣቕዒትን ንስርሖም ክዕጅቦ ምስ ተረድኡ ዝፈጥረሎም ስምዒት ማንም ለባም ሰብ ክርድኦ ይኽእል እዩ። ገዛእ ርእሶም ኣዘናጊዖም ንኻልኦት ዝኸውን ተረፍ ከም ዘለዎም ምስ ተረድኡ ሽዑ እዮም ምልኣት ሓጎስ ዘርኣዩ። ትምርኢትሲ ከምዚ ሓጎስን ፍርሕን እዩ ተሓዋዊሱኒ። ንመጀመርታ ግዜ ኣብ ቅድሚ ህዝቢ ከምዚ ዓይነት ምርኢት ዘዳሉ ዘለኹ፣ ዋላ ሽሕ እኮ ቅድሚ ሕጂ ምርኢታት ኣዳሉ ተነበርኩ ናይ ሓባር ነይሩ። ኣብ በይነይ ክደርፍ ግን ብድሕሪ ሙዚቀኛታት ኣብ ቅድሚ ህዝቢ ኮይኑ ከርእስ ቁሩብ ፍርሕን እቲ ስምዒታት ዝተሓዋዊሰኒ እዩ። ዋላ ቁሩብ ጸገማት ኣጋጢሙኒ ነይሩ። ግን ከኣ እቲ ህዝቢ ርኢና ኣሎ። እቲ ናህና ዕላማስ ሃሪምና ኢና። እዛ ዕላማ፣ እዛ ምርኢት እዚኣ ኣቺቭ ገይራ እቲ ዕላማ ናታ። ንህዝቢ ዓቕሚ ከም ዘለና ዓይነ ስውራን ጥራይ እቲ ባይታ ክወሃበና ከም ዘለዎ ተርኢ ምርኢት እያ ነይራ። ናይ ብሓቂ ኣነስ ዕጉብ እየ። ኣብዛ ዓለም ክንደይ ብህይወቱ ተስፋ ዝቖረጸ እዩ ዘሎ። ብሰሪ እቲ ኣብ ህይወቱ ዘጋጠሞ ዕንቅፋት ንምንባር ተጸይኑ ዝነብር ሰብ ብዙሕ እዩ። እቲ ዝዓበየ ጠንቂ ናይዚ ክገብር ኣይክእልን እየ ዝብል ሓሳብ እዩ። ስለ ዝጸመመ፣ ብርሃን ኣዒንቱ ስለ ዝሰኣነ፣ ኣእጋሩ ስለ ዘየለዋ ኣብ ምረት ጥራይ ዝተጸምደ ክንደይ ክበሃል። ጽባቐታት ህይወት ኣብ ውሽጡ ኣመና በዚሖም እናሃለዉ፣ ድኽመታቱ ጥራይ እናሓሰበ ሩፍታ ዝሰኣኖ እውን መሊኡ እዩ። እሞ ኸኣ ንሱ ጥራይ ዝውንኖ ናቱ ናይ በይኑ ተውህቦ ብልጭ እናበለ፣ ሰሪ ርእሰ ተኣማንነቱ ጽባቐ የብለይን ዝበለ ማእለያ የብሉን። እዛ ምርኢት ግን ኩሉ ኣጋጣሚታት ህይወት ናቱ ጽባቐ ከም ዘለዎ ዘተንብህት እያ ነይራ። ኣይክእልን እየ ንዝበለ ትኽእል ኢኻ ዝብል መልእኽቲ እዩ ኣመሓላሊፉ ስነ ጥበበኛ ዮናስ ምሕረተኣብ ማይናስ። እወ፣ ሕጂ፣ ሓደ እቲ ዝበለጸ ነገር፣ ክገብሩ ከም ዝኽእሉ ንህዝቢ ምርኣያ። ሓደ ሰብ ከኣ እዞም ዓይነ ስውራን እዞም ጽሙማን ኣብዚ መድረኽ ዝኣከብናዮም ሰብ ክድንግጸሎምን ክሕብሕቦምን ደይኮነሲ፣ ደንጊጽካ ክትገብረሎም ዘይኮነሲ፣ በእምሮ ልዕሌኻ ምዃኖም ንኽንእምን። ብኹሉ ነገሮምሲ፣ ብኹሉ ካብቲ ሙሉእ ሰብ እየ ዝብል ዘይሰንፉ ምዃኖም ንምርኣይ ኢልና ኢና ጌርናዮ። ምኽንያቱ ተጸበይቲ ኣይኮኑን፣ ካብ ሰብ ከኣ ዝደልዩ ኣይኮኑን፣ ባይታ ጥራሕ እዮም ዝደልዩ። ብጣዕሚ እዮም። እቲ ብዝሰምዕ ሰብ ዝስራሕ ዝነበረ፣ ብዝርኢ ሰብ ዝስራሕ ዝነበረ፣ ኣብ ልዕሊኡ በቲ ጎደሎ ኣካል፣ ማለት ስንክልና፣ ተፈጥራዊ ስንክልና ዘለዎም ሰባት ክስራሕ ከም ዝኽእል ብቕዓቶም ኣርእዮም። ኣብቲ ዝነበረ መደብ ጎደሎ ዘይነግሮ ጽቡቕ መደብ ክሰርሑ ከለዉ ንባዕሎም ተሓጒሶም፣ ነቲ ህዝቢ እውን ኣሐጒሶሞ እዮም። ሳዕስዒት ክንለማመድ ምስ ተባሃልና ክንሓምቕ ኢና ኢለ ነይረ። እንተኾነ ኣብ ክልተ ሰሙን ምስ ተለማመድና ኣእምሮይ ነቒሑ። ለሚደዮ። መጀመርታ ማይናስ ክትስዕስዓ ትደልያ ዲኽን ምስ በለና ዝከኣል ኣይመሰለንን። ደሓር ግና ተስፋ ገይረ። ክኽእሎ እየ ኢለ ሓሲበ። ብቋንቋ ብሄረ ኩናማ ብምስዕሳዐይ ድማ ሓጎስ ይስምዓኒ። ብድሆታት ምንባር ይረኣየኒ ኣሎ። ወላ ሓንቲ ዘይክእል ዝመስሎም ብዙሓት ሰባት ኣብ ከባቢይ ኣለዉ። ህይወት ሕልፊ ኩሉ ሰብ ተጸግመኒ ዝመስሎ እውን ይህሉ እዩ። ኣነ ግና ናይ በይነይ ናተይ ጸጋ ኣለውኒ። ብርግጽ እግሪ የብለይን፣ ብጥበበይ ኣቢለ ኣብ ዝደለኽዎ ቦታ ከም ዝበጽሕ ግን ኣይጠራጥርን። ብርሃን ዓለም ዝርእየሉ ኣዒንቲ እውን የብለይን። ካብቲ ብብርሃን ዓለም ዝረአ ዘይነስተማቕሮ ብርሃን ግን ብውሽጠይ ገይረ ዝበጽሖ ጽባቐ ይበልጽ። ሳላ መርከብ ውሽጠይ መዓስ ኮፍ ኢለ ይፈልጥ። ብዜማይ ኣቢለ ዘይበጻሕክዎ ቦታ የልቦን። ስለዚ ፍሽኽታ እዩ ኣመለይ። ቃላት እዚ ዓይነ ስውርን ክልተ እግሩን ክልተ ኢዱን ዝሰንከለን ትስፉው ስነ ጥበበኛ እዚ ከም ዝኸውን ርዱእ እዩ። ስንኩል ክንሱ ክልተ ዓይኑ የለን፣ ክልተ እግሩ የለን፣ ኢዱ ቆራጽ፣ ክራር ክሃርም እሞ ኸኣስ ንኩሉ ሽግራቱ ሰጊሩ ፍሽኽ እንዳበለ ነቲ ደርፊ ፍሽኽታ ኣመለይ ኢሉ ክደርፎ ብጣዕሚ፣ ብጣዕሚ ምስኦም ዝነበረ ሃዋሁ ከምዚ ኢለ ክገልጾ ኣይክእልን እየ። ብጣዕሚ ሓጎስ ተሰሚዕኒ። እንቋዕ ቋንቋ ምልክት ተማሃርኩ ኢለ ማነይ ዝገልጽ እንዴ፣ በቃ መግለጺ የብሉን ሓጎሰይ ምስኦም ሓቢረ ምስራሐይ ማለት እዩ። ምስ ዓበይቲ ስነ ጥበበኛታት ተራኺብካ ሓሳባትካ ከተካፍል ምኽኣል ንባዕሉ ቀሊል ኣይኮነን። ተመክሮ ዕብየቶም ከካፍልዎም ከም ዝኽእሉ ስለ ዝኣመኑ፣ ምስኦም ምስርሖም ኣመና እዩ ኣሐጒስዎም። ምስቶም ኣብ ሃገርና ዓቢ ስም ዘለዎም ስነ ጥበበኛታት ኣብ ሓደ ድራማ፣ ኣብ ሓደ ዜማ፣ ኣብ ሓደ ትልሂት ሓደ ኮይኖም ቀንዮም። እዚ ድማ ካልእ መግለጺ ዝሰኣንሉ ሓጎስ እዩ ነይሩ። ከምዚ መደብ ተሓሲቡ ኣሎ ምስ በለኒ ብጣዕሚ እየ ተሓጒሰ። ምኽንያቱ ማለት ክትግበር ዘይከኣል ኢና ንብል ነርና። ከምዚ ዝተዝኸውን ጽቡቕ ነይሩ ግን ኣይከኣልን እዩ ግን ንብል ነርና። ዝያዳ መምህር ዮናስ ከምኡ ምስ በለኒ ግን ብጣዕሚ እየ ተሓጒሰ። ኣብ ርእሲኻ ምሳኹም ዓበይቲ ደረፍቲ ኣለዉ ክብሉና ከለዉ ቅድሚ ሕጂስ ሓሲብናዮም ዘይንፈልጥ ምሳና ክሰርሑ ወይ ምሳና ክርእዩ ኣብ መድረኽ ኢልና ሓሲብናዮም ዘይንፈልጥ ድምፃውያን ምሳና ነብሩ ሙዚቀኛታት ምስርሖም ብጣዕሚ ኣነ ካብ ዓቐን ንላዕሊ እየ ተሓጒሰ። ድሕሪ ሕጂ እውን ምስኦም ክንሰርሕ ምዃንናሲ ብጣዕሚ። ብጣዕሚ ኣብ ዝለዓለ ደረጃ ክንበጽሕ ኢና በሃላይ። መጀመርታ ማይናስ ናብ ማሕበርና ምስ መጸ ብጣዕሚ ተሓጒሰ። ምስ ዓይነ ስውራን ጠርኒፉ ክስርሓና ስለ ዝኸኣለ እውን ከመስግኖ ደሊ። ተሓጒሰ ኣለኹ። መግለጺ የብለይን። ብሕጂ ኸኣ ብዙሕ ዓይነት ዕድላት ክኽፈተልናን ምስኡ ክንሰርሕን ይምነ። ብጣዕሚ እየ ተገሪመ። እቲ ጊታር ዝሃርም ዝነበረ፣ እቲ ክልተ እግሩ ስንኩልን ዓይነ ስውርን ከመይ ገይሩ ክራር ይሃርም ነይሩ ገሪሙኒ። እንታይ ዓይነት ስምዒት ዝስምዓኒ ነይሩ መግለጺ የብለይን። ባዕሉ ይደርፍ፣ ባዕሉ ክራር ይሃርም ገሪሙኒ። እዚ ድማ ምስ ጽሙማን ምትሓሓዙ ብጣዕሚ ተሓጒሰ። ገለ ካብቲ ዘገርም ናይቲ ኣጋጣሚታት ትልሂት ናይዞም ጽሙማን እዩ። ጥበብ ካብ ልቢ ከም ዝስማዕ መስኪሮም። ጽሙማን ኣብ ቴምፖ ኣትዮም ክስዕስዑ ዝኾነ ሰብ ሓሲብዎ ኣይፈልጥን። ምኽንያቱ ብምስማዕ ዝግበር ንጥፈት ኢልና ስለ ንኣምነሉ። ብርግጽ እውን ከምኡ እዩ። ከይሰማዕካ እሞ ከመይ ኢልካ እዩ ክስዕሳዕ? ካልእ ፍሉይ ሓይሊ እንተዘይተረኺቡ። ሳላቲ ክቱር ድሌት ግን ተበጺሑ። ኣብ ውሽጦም ዘሎ ናይ ስነ ጥበብ ሓይሊ ምስ ህርመት ሙዚቃ ኣስሚርዎም። ተኣምር ተሰሪሑ። ክቕልቡ መዓት እዮም፣ ይጽዕሩ እዮም። ሕጂ ሓንቲ ኢልና ምስ ተበገስና፣ ከም ዝብለካ ዘለኹ፣ ናይ ብሄረ ኩናማ ክነዳሉ ተረዳዲእና ምስ ማይናስ ንዓ ኢና ንሰርሕ ነርና መጀመርታ። በቲ ዝበልናዮ ገደብ ግዜ ሓጺር እዩ ነይሩ እቲ እዋን። ቀልጢፉ ተወዲኡ። ኣብ መሓዙ ብገለሲ ኣየሸገሩናን ማለት እየ። እንጂ በቲ ናይ ስትሬችን ናይ ምፍታሕ ኣካላት ገለ ኢልና ጀሚርና፣ ናብቶም ስቴፕ ፎርሜሽን ኣሰላልፈኦም ገለ ኩሉ ነገሮም ምስ ተጸፍፍና፣ ናብ ካልኣይ ስራሕ ብምሉእ ተባሂልና፣ ካልኣይ ካብ ፈቲና። ዘሰይ ማይ የላብውዎ እንተ ካልኣይ፣ እተን ክልተ ኦሬዲ ኣብቲ ኮንሰርት ቀሪበን፣ ሳልሰይቲ ክንገብር እንዳበልና ግዜ ኣኺሉ። ግዜ ሓጺሩና ኦሬዲ፣ ኣብ ቅዓ እታ ምርኢት ማለት እዩ። ንቐጻሊ ግን፣ ዓቢ ምትብባዕ ትገብር። ንኸምኡ ዓይነት ምድላዋት ከዓ ትሓስብ። ምኽንያቱ ካብቲ ምስ ካልእ ሰብ ተረቢሽካ ትሰርሖ ከማን ምስኦም ትሰርሖ ኣዝዩ ውጽኢታዊ ይኸውን። ግዜ መዐየሪ የብሉ። ግዜ ክስረቐካ ኣይትደልን ኢኻ ኣብ ስራሕ። ምስኦም ኣብ ትሰርሖ ስራሕ ግዜ ትቑጥብ ኢኻ። ቋንቋ ኩናማ ክሰርሕ ከለኹ ብጣዕሚ ጽቡቕ ሰሪሐ። ፈትየዮ። ዝኸውን ኣይመሰለንን ነይሩ። እንተኾነ ግን ማይናስ ስለ ዝሓገዘና ክውን ኮይኑ። የመስግኖ ኸኣ። ልክዕ እቲ ዝድለ ቤዝ ብኸብዲ እግርኻ ክትሰምዖ ኣይትኽእልን ትኸውን፣ ምስ ጫማ ኣለካ። ግን ኩሎም ብቁጽሪ እንዳገበረ እዩ ኣወሃሂድዎም፣ ወዲ ብሪ። በዚ ብጣዕሚ እየ ዘመስግኖ። ብቁጽሪ እንዳገበረ፣ ንባዕሉ እውን ምልክት፣ ቋንቋ ምልክት እውን ምስኦም ከዘራርበካ ዝኽእል ዓቕሚ እውን ኣብ መንጎናን ኣብ መንጎኦምን ኣይጸንሐን። ሕጂ ግን እታ ፍልይቲ ትገብራ እሳ እያ። ከይሰልቸወ፣ ደኺመ ከይበለ፣ ምሸት ምሸት ብቁጽሪ እንዳገበረ ምስ ኣለማመዶም፣ ብድሕሪኡ ሙዚቃ ወሊዕካሎም፣ ልክዕ በቲ ቁጽሪ እዮም ዝኣትዉ። ግን ካብ ቴምፖ ኣይወጹን እዮም፣ ዝገርመካ። ካብ ቴምፖ ሲ ኣይወጹን እዮም። ሕጂ ኣብ ስቴጅ ኩሉ ግዜ የጋጥመካ እዩ። ሓደ ደራፋይ ክደርፍ ከሎ፣ እቲ ኣውድየንስ፣ ከጣቕዕ እንከሎን ሓደ ቢት ኣይመጽእን እዩ ምስቲ ሙዚቃ። ሕጂ ነቲ ትሪኦ ቢት፣ ነቲ ጣቕዒት፣ ብኡ መሰረት፣ በቲ ዝረኣኻዮ ክትወጽእ ትኽእል ኢኻ ካብ ቴምፖ። ንሶም ግን ብሓደ ህርመት፣ ክቕይሩ እንከለዉ ማዕረ እንዳገበሩ ሲ ኣነ ገሪምኒ እዩ። ከም ዝመጽእ ኢለስ ኣይሓሰብኩን ነይረ። ግን ሕጉሰካ። ብሕጂ ዝመጽእ ሲ ካብ ዝበልጽ ነገር ክንገብር ከም ንኽእል ተኣማሚንና ማለት እዩ። እዚ መጀመርታ እዩ። ጉዕዞ ናይዛ ጉጅለ ጌና እዩ ዘሎ። ኣብ ጎኒ ሕልሞም ክውን ክገብሩ ዝደልዩ እሞ መገዲ ዝሰኣኑ ብምዃን፣ ጉዕዞ ፍቕሪ ክትቅጽል ምዃና ካብ ልሳኖም ሰሚዕናዮ። ካልኦት ተስፋ ዘለዎም ስነ ጥበበኛታት፣ ዓይነ ስውራን፣ ጽሙማንን ካልእ ጸገም ዘለዎምን ወገናት ኣምጺእካ ብቕዓቶም ዘርእዩሉ መድረኽ ምፍጣር ዕላማ ናይዛ ጉጅለ ከም ዝኾነ እዮም ተዛሪቦም። ኩላትና ሳዕስዕትና ጥምማን ክንጅምር ትብል ነይሩ። ሽም መን ጠይዑ ማለት ምርጫ ኣብ ትበሃል። እሱ ምስ ጀመረ ሓሳብ ኣቢልና። ኣነ ኸዓ ቀልጢፈ ሓራይ ኢለ ኣትየ። ሕማቕን ጽቡቕን ንነብሰ ጥራይ ህማር እዩ ደልየ። ድሕሪ ገረጃ ምስ በጻሕና ጽቡቕ ስምዓት መጺኒ። ኣርኪና ሮማ ኣብ ሳዕስዕት ምስ ረኣና ኩሎም መንግስቲ ኣፈሊጥዎም ኣለና። ሕጂ ተስፋ ኣለና። ጽባሕ ንግሆ ክነዕጥለና ኢና። ነዚ መደብ እዚ ዕዉት ንምግባር ዝተፈላለዩ ትካላት መንግስቲ ኢዶም ዘንበረሉ ኮይኑ፣ ሃገራዊ ማሕበር መንእሰያት ተምሃሮን ኤርትራ፣ ከምኡውን ኮሚሽን ባህልን ስፖርትን ነዚ መደብ እዚ ንምዕዋት ዝገበርዎ ጻዕሪ ከነመስግን ንፈቱ። እቲ ናይዚኣ ጽልዋ ነዚኦም ኣይኮንካን ትሪኦ። ንብታሕቲ ዘለዉ ቆልዑ እትገብሮ ጽልዋ ግን ኣዝዩ፣ ኣዝዩ ዕዙዝ እዩ። ንናይ መጻኢ ሙዚቀኛታት ከኣ ባይታ ተነጺፉሎም ክጸንሕ እዩ። ብናይዚኣ ትሓልፎ ወይ ትሰግሮ ብድሆታት ማለት እዩ። ንሰብ ኣርእየሲ ብዘይ ቀልዓለም ሞባይል ስእሊ እቲ ናይ ኮንሰርት ኣርእዮም ገለ ሰባት፣ እዋ፣ ጽቡቕ ምርኢት ኢሎምኒ። ጽሙማን እዮም ምስ በልኮስ ከምዚ ክስታይ ኮይኑ እንሻላ። ትላገጸልና ኢኻ ዘለኻ ተባሂለ። ከምቲ ናይ ንማይናስ ኣነ ዝበልኮ ልክዕ ከምኡ ዓይነት ፊድባክ ረኺብና ኣሎ ካብ ሰብ። ሕጂ እዚ ጽልዋ ዝፈጥሮ ኣብ ሕብረተሰብ፣ ኣብ ብምሉኦም፣ ኣብ ጽሙማን ጥራይ ዘይኮነ፣ ኣብ ዓይነ ስውራን በሎ፣ ኣብ ካልእ ካልእ፣ ኣብ ብዙሕ ናይ ጥዕና ጸገማት ዝሃለዎም ይኹን፣ ናይ ዝተፈላለየ ዓይነት ነገር ጎዲሉ ዘሎ ሰብ፣ ወላ ህልው ይኹን፣ ብምልኣቱ ዘሎ ኸኣ መዘኻኸሪ እዩ። ነቲ ህልው ምስ ምሉእ ጥዕንኡ ከሎ ብገዝኡ ግዜኡ ዘባኽን፣ ሞያ ክገብሮ ይክእል እየ ንዝብል ንዑ መተባብዒ፣ ናብ ዝለዓለ ደረጃ መብጽሒ፣ ካብቲ ተስፋ ቆሪጽዎ ዘሎ መተንስኢ እዩ። ሕጂ ማይናስ በቲ ብውልቁ፣ ከም ስነ ጥበባዊ ብውልቁ ዝሰርሖ ስራሕ እንድዩ። ካልኦት እውን ነዚ ከምዚ ዓይነት ዕድላት ክጥቀምሉ ኣገዳሲ እዩ። ከምዚ ዓይነት መደባት ክሰርሑ። ምኽንያቱ ንዓና ንሌላ እቲ ብቕዓትና ክረአ፣ እቲ ዘለና ዓቕሚ ክፍለጥ እንተ ደኣ ኮይኑ፣ ከም ዝበለ ኣጋጣሚታት ክፍጠር ኣለዎ። ስለዚ ማይናስ ጥራይ ዘይኮነ፣ እቶም ካልኦት ውልቀ ሰባት ወይ እቶም ካልኦት ስነ ጥበባውያን እውን ኣብቲ ናቶም ፕሮግራም ክዝክርዎ ጽቡቕ እዩ። ፍሽኽታ መግለጺ ሓጎስ እዩ። ኣብዞም ጽሙማንን ዓይነ ስውራንን ዝነበረ ፍሽኽታ ድማ ንምልኣት ሓጎሶም ክንበብ ኣኽኢልዎ እዩ። እዞም ስነ ጥበበኛታት ማዕረ ክንደይ ኣብ ውሽጦም በጺሖም ከም ዘለዉ ተራእዩ። ሓደ ስለ እቲ ካልእ ክሓስብ ምኽኣሉ ጽባቐ ተረኺብዎ። ኩሉ ሰብ ሳላ ፍቕሪ ከም ዝጓዓዝ ኣሚንናሉ። ንሕና ክንሕጉሶ ንኽእል ብዙሕ ሰብ ከም ዘሎ እውን ኣረጋጊጽና። ይንኣስ ይዕበ ካብቲ ዘሎና ክነካፍል ከለና ዝሕጎስ ሰብ ምህላዉ እዛ መደብ ምስክር እያ። ጸሓፊ ብቓላቱ፣ ሙዚቀኛ ብዜምኡ፣ ኮሜድያን ብዋዝኡ፣ ኮታስ ብዘለካ ኣብቶም ዘይብሎም በጺሕካ መቐረት ምንባር ክትከውን ከም እትኽእል እዛ ምርኢት ኣብነት እያ።